ዝጸንሐ። ገዛኣይ ናዕዊሽ ይብል፣ ሸያጣይ ናዕሆ ይብል ይበሃል። ሕጂ እንታይ ማለት እዩ? እንታይ ማለት ዶ? እቲ ሸያጣይ ከቢድ ነገር ማለት ብዕራይ ሸይጥ ከም ዘሎ፣ ነዚ ዋጋ ብዕራይ ሓፍ ንክብለሉ ዝግበር እዩ። ናዕሆ ብል። ናዕሆ ብሎ። እቲ ከዓ ንዓዊስ ዝብሎ ዋጋ ንምጉዳል እዩ። ሕጂ ኣብዚኣ ንዓዊስ። ክርዳእኩም ዘለዋ፣ ወይኒ እንድሕሪ ናብ ኣፍና ንዕዳጋ ዝብላዕ ኮይኑ፣ እወ። ልክዕ ኣብ ዝኾነ ቦታ ደቃቕ እንተ ደኣ ርኢኻያ ኣይትበልዓን ኢኻ፣ ኣይትገዝኣን ኢኻ። መቐረት ከህልዋ ይኽእል። እስካ እንደለኻ መቐረት ክትምቅር ትኽእል እያ። ሕጂ እዚኦም ጸሚቖም ዝሸጡ እንተ ደኣ ኮይኖም፣ ዳሕራይ ንሳቶም ማይ ምስ ሃብዎ መሊኡ፣ ደሓን ዝኾነ ዕዳጋ ንምርካብ ዝገብሮ መገዲ።